مستيات بيتنا ሰላም ከመይቶ ዕሉ ክብራት ተኸታተልትና ኣብ ቀርና ኣፍሪቃ ፍኸም ክብል ዝፀንሐ ሓዊ ይቀፃፀላሎ ኢትዮጵያ ብኩሉ ኣንፈት ዝተኸበበት ትመስል እቲ ክባ ካብተን ብቐጥታ ምስ ኢትዮጵያ ዝዳወባ ሃገራት ጥራሕ ዝመፀ ዘይኮነ ካብታ ኣብ ሰሜን ኣፍሪቃ ተደኩና ዘላ ምስ ኢትዮጵያ ብሰንኪ ሰማያዊ ፈለግ ኒልን ዝህነፅ ዘሎ ናይ ሕዳሴ ግድብን ኣብ ቁርቁስ እትርከብ ግብፂ እውን ዝመፀ እዩ ግብፂ ኣብ ቀርኒ ኣፍሪቃ ዘለዋ ዲፕሎማስያዊ ሽርክነት ካብ ኢትዮጵያ ፀብለል ኣቢላ ምስ ዳርጋ ኩለን ምስ ኢትዮጵያ ዘዳወባ ሃገራት ፅቡቅ ዝምድና ፈጢራ ትርከብ ብፍላይ ምስ ሶማልያን ኤርትራን ካብቲ ቅድሚ ሕጂ ዝነበረ ብዝሓየለ መልክዑ ኣትሪራቶላ ከምዝዝከር ብ14 መስከረም 224 ሓላፊ ሃገራዊ ድሕነትን ፀጥታን ግብፂ ዓባስ ከማል ምስ እስያስ ኣፈወርቂ ኣብ ኣስመራ ተራኺቡ ኣብ ጉዳይ ቀርኒ ኣፍሪቃ ተመያይጡ ነይሩ ግብፂ ምስ ሶማል እውን ወተሃደራዊ ውዕል ፈሪማኣላ ብዘይካዚ ዓቀብቲ ሰላም ሰራዊታ ናብ ሶማል ንምእታው ተፈቒዱላስ ኣብ ምድላውያ ትርከብ ኢትዮጵያ ምስ ኤርትራን ሶማልያን ኣዝዩ ድኹም ዝበሃል ዝምድና እዩ ዘለዋ ካብዚ ሓሊፉ ብውሽጢ እውን ርጋት የብላን ኣብ ውሽጢ ኢትዮጵያ ዝተፈላለዩ ዕጡቓት ሓይልታት ኣንጻር ፈደራላዊ መንግስቲ ኢትዮጵያ ኣብ ኩናት እዮም ዝርከቡ ብፍላይ ብናይ ኣምሓራ ፋኖን ብናይ ኦሮሞ ሸኔን ሰራዊት ምክልኻል ኢትዮጵያ ከቢድ ፈተና እዩ ገጢሞዎ ዘሎ ናይ ሶማልያ ኤርትራን ግብፅን እንተተደሚርዎ ከዓ ንኢትዮጵያ ፈፂሙ ፅቡቅ መፈፀምታ ክኸውን ኣይክእልን እዩ ግብፂ ኣብ ምድረ በዳ ዝተደኮነት ሃገር ከም ምዃና መጠን እቲ ካብ ኢትዮጵያን ኡጋንዳን ፈልፊሉ ንሱዳን ኣቋሪፁ ብግብፂ ሓሊፉ ናብ ማእከላይ ባሕሪ ዝፈስስ ፃዕዳን ሰማያውን ፈለግ ኒል ትሕዝቶ ማዩ እንተጎዲሉ ንግብፂ ኣብ ቁጠባውን ማሕበራውን ጉዳያታ ክፀልዋ እዩ ስለዚ ነቲ ኢትዮጵያ ሃኒፃቶ ዘሎ ዓብዪ ናይ ሕዳሴ ግድብ ኣመና ክትቃወሞ ግድን ክኾና እዩ ናይ ግብፂ መደብ ምናልባት ብቐጥታ ምስ ኢትዮጵያ ኣብ ኩናት ዘይምእታው ክኸውን ይኽእል እዩ ንኸም በዓል ሶማልን ኤርትራን ጥራሕ ብምሕጋዝ ብኢደ ዙር ንመንግስቲ ኢትዮጵያ ምንብርካኽ እቲ ዝቐለለ መገዲ እውን ክትወስዶ ትኽእል እያ ግብፅን ኢትዮጵያን ብቐጥታ ኣብ ጎንፂ እንተኣትን ግን እቲ ዘለዎን ደረጃ ወተሃደራዊ ዓቕሚ ናይ ሰማይን ምድርን ስለ ዝኾነ ንኢትዮጵያ ክኸብዳ ይኽእል እዩ ብመሰረት ፀብጻብ ትካል ግሎባል ፋየር ፓወር ኣብ ውድድር ወተሃደራዊ ዓቕሚ ኢትዮጵያ ካብ 145 ሃገራት ኣብ መበል 49 ደረጃ ክስራዕን ከላ ግብፂ ከዓ ኣብ መበል 15 ደረጃ ትርከብ ካብ 54 ሃገራት ኣፍሪቃ ኢትዮጵያ 5ይቲ ግብፂ ከዓ ቀዳመይትላ ብዝሒ ቁፅሪ ህዝቢ ግብፂ ኣስታት 107 ሚልዮን ክኸውን እከሎ ናይ ኢትዮጵያ ከባቢ 120 ሚልዮን ይግመት ይኹን እምበር ብብዝሒ ሰራዊት ግብፂ ኣፀቢቓ ትዕብልል ኢትዮጵያ ብሓፈሻ 162,000 ሰራዊት ክህልዋ እንከሎ ግብፂ ከዓ 440,000 ሰራዊት ኣለዋ ብተወሳኺ ግብፂ ኣስታት ፍርቂ ሚልዮን ዕቁር ሓይልታትን 300,000 ኣባላት ህፁፅ ደገፍን ከም ዘለዋ ኢትዮጵያ ግን ዕቁርን ህፁፅ ውሃብ ደገፍን ከምዘይብላ እዩ ዘመልክት ግሎባል ፋየር ፓወር ግብፂ ብድምር 1080 ወተሃደራዊ ነፈርቲ ክህልዋ እንከሎ ካብዚአን እተን 238 ነፈርቲ ውግየን ኢትዮጵያ ካብ ዘለዋ 91 ወተሃደራዊ ነፈርቲ እተን 23 ጥራሕን ነፈርቲ ውግእ ኣብ ብዝሒ ሄሊኮፕተራት ክመፅእ እንከሎ ግብፂ 338 ኢትዮጵያ ድማ 31 ኣለዋ ናይ ፅዕነት ነፈርቲ ውግእ ንስልጠናን ንፍሉይ ተልእኮ ዝውዕላ ነፈርቲ ብዝምልከት ግብፂ ኣብ ልዕሊ ኢትዮጵያ ዓብዪ ልዕልና ኣለዋ ናይ መሬት ሓይሊ ክርአ እንከሎ ግብፂ ልዕሊ 5300 ታንክታት ክህልዋ እንከሎ ኢትዮጵያ ድማ 680 ታንክታት ጥራሕ ትውንን ኣብ ብረት ዝለበሳ ተሽከርከርቲ ዘሎ ፍልሊ እውን ኣዝዩ ልዑል እዩ ኢትዮጵያ ትሕቲ 10,000 ዓቕሚ ክህልዋ እንከሎ ብኣንጻሩ ግብፂ ልዕሊ 77,000 ኣለዋ ኣብቲ ኣብ 224 ዝተመሓየሸ ፀብጻብ ግሎባል ፋየር ፓወር
እኳን ተዘይተጠቕሰ ኢትዮጵያ ውሕዳት ብቱርኪ ቻይናን ኢራንን ዝተሰርሓ ድሮናት ከም ዘለዋ ይግመት ግብፂ ብወገና ሙሉእ ብምሉእ ኣብ ውሽጢ ሃገር ዝፈረያ ወተሃደራዊ ስርሒታት ከካየዳ ዝኽእላ ሰብ ኣልቦ ነፈርቲ ወይ ድሮናት ከም ዝዓጠቐት እዩ ዝፍለጥ ኣብ ማእከላይ ምብራቕን ኣፍሪቃን ዝዓበየ ሓይሊ ባሕሪ ዝሃነፀት ግብፂ መብዛሕትአን ብኣሜሪካ ፈረንሳ ጀርመንን ኢጣልያን ዝፈረያ ዝተፈላለያ ዓቐንን ኣጠቓቕማን ዘለዎን 140 መራኽብ ኣለዋ ኢትዮጵያ ከዓ ዋላ እኳ ኣፍ ደገ ባሕሪ እንተዘይብላ ዳግማይ ሓይሊ ባሕሪ ተሃንፅ ከም ዘላ እዩ ዝንገር ኣብዚ እዋን እዚ ግን ወተሃደራዊ ስርሒታት ዝፍፅማ መራኽብ ሓይሊ ባሕሪ የብላን ወተሃደራዊ ወፃኢታት ግብፂ ካብ ናይ ኢትዮጵያ ብ10 ዕፅፊ ኢዛይድ ዓመታዊ ባጀት ሰራዊት ግብፂ 9.4 ቢልዮን ዶላር ክኸውን ከሎ ናይ ኢትዮጵያ ድማ 888 ሚልዮን ዶላር ጥራሕ እዩ ካብ 80ታት ጀሚሩ ኣሜሪካ ኣብ ማእከላይ ምብራቕ ንዘለዋ ረብሓ ብዝምልከት ዓብዪ ተራ ንዝተፃወተት ግብፂ ኣስታት 50 ቢልዮን ዶላር ቁጠባውን ወተሃደራውን ሓገዝ ኣበርኪታትላ ኣሜሪካን ግብፅን ሱር ዝሰደደ ምሕዝነት እዩ ዘለዎን ግብፅን ኢትዮጵያን ብቐጥታ ኩናት ከካይዳ ኣይክእላን እየን ዝብል ርእቶ ብዙሓት ትንተንቲ ፖለቲካ ይሰማምዕሉ ግብፂ ንጎረባብቲ ሃገራትን ነቶም ኣብ ውሽጢ ኢትዮጵያ ዘለዉ ዕጡቓት ሓይልታትን ብምድጋፍ ንኢትዮጵያ ከተዳኽማ ከም ትኽእል ግን ይኣምኑ ኣብዚ እዋን ምስ ግብፂ ተሓባቢሮም ክሰርሑ ዝደልዩ ሓይልታት ብርክት ዝበሉ እዮም ኢትዮጵያ ምስ ሶማሊላንድ ጥራሕ ጥቡቕ ዝምድና ብምፍጣር ኣፍ ደገ ባሕሪ ክትረክብ ትህቅና ኣላ ተራ ኤርትራ ኣብዚ ጉዳይ እንታይ ክኸውን እዩ ንዝብል ሕቶ ከምቲ ኣቐዲምና ዝሓበርናዮ ድሮ ምስ ግብፂ ጽቡቕ ዝምድና ተጀሚሩ ኣሎ ኢትዮጵያ ነዚ ኣብ ቅድሚኣ ተገቲሩ ዘሎ ኣዝዩ ሓደገኛ ዝመስል ቀራና መገዲ ብኸመይ ክትክእሎ እያ ዓብ ናይ ሕቶ ምልክት ዝፈጥር እዩ ኣብዪ ኣሕመድ ነቲ ኣብ 2020 ምስ ትግራይ ዘካየዶ ኩናት እኳ ሰራዊት ኤርትራ ኣብ ጎነይ ደው እንተዘይብልስ እንታይ መዋሓጠኒ ስለዚ ኤርትራ በዓልቲ ውዕለተ እያ ኢሉ ነይሩ ሎሚ ኤርትራ ሶማልትኹን ዝኾነት ኣብቲ ኸባቢ ዘላ ሃገር ኣብ ጎኒ ኢትዮጵያ የላን እዚ ጉዳይ ግን ንኢትዮጵያ ናብ ምብትታን ከየብፅሓ ስግኣቶም ዘሕድሩ ፖለቲከኛታት ብዙሓት እዮም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኽ ግና መሰለይ ፍትሒ